ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ፈነወ ኤሬ ቲቪ? ወትሩ ኣብ ሰዓት ዝቐርብ ዶክተራት ኣብ ስቱድዮ ሒዝናልኩም ቀሪብና ኣለና። ኣብ ናይ ሎሚ መደብ ዶክተራት ኣብ ስቱድዮ ከም ወትሩ ሒዝናዮ ቀሪብና ዘለና ዛዕባ ብዛዕባ ኮሮና ቫይረስ እዩ ክኸውን። ነዚ ኣቕሪብናዮ ዘለና ዛዕባ ሞያዊ ምኽርን ሓበሬታን ዝህበና ድማ ዶክተር ሽደን ጎደፋ እዩ። ዶክተር ሽደን፣ ዕድሜና ኣኽቢርካ ኣብ ስቱድዮና ብምርካብካ ብሽም ተኸታተልቲ ናይዚ መደብ እዚ የመስግነካ። የቐንየልና፣ እንቋዕ ደሓን መጻእካ። ጽቡቕ። ሕራይ ዶክተር፣ ከምዚ ቀድም ኣቢለ ክገልጾ ዝጸናሕኩ ናይ ሎሚ ዛዕባና ኮሮና ቫይረስ እዩ ክኸውን። ከም መእተዊ ክኾነና፣ ምናልባት ክሳብ ብቕድሚ ትማሊ ዕለት 29 ዝነበረ ቁጽሪ እንተ ደኣ ርኢና፣ 2135 መልከፍቲ ብሓፈሻ ኣብ ኤርትራ እዚ ለበዳ ካብ ድጅምር፣ 2135 ሰባት መልከፍቲ ኣጋጢምዎም ኣሎ። ኣብቲ መጀመርያ ዝነበርናዮ እዋን ናብ ሚያዝያ እንተ ደኣ ተመሊስና፣ እቲ ቁጽሪ ቁሩብ ውሕድ ኣብ 30ታት እዩ ነይሩ እቲ ቁጽሪ። ሞት እውን ኣይነበረናን። ሕጂ ሸውዓተ ሞት ከኣ ኣጋጢምና ኣሎ ማለት እዩ። እዚ ኣሃዝ እዚ፣ እዚ ዝተፈለየ ኣሃዝ፣ እዚ ዝተፈለየ ቁጽሪ እንታይ መልእኽቲ እዩ ዘሕልፈልና? ከም በዓል ሞያ ሕክምና ነዚ ቁጽሪ እዚ ከመይ ኢኻ ትትንትኖ? ከመይ ድግለጽ? መጀመርያ ነዚ ዕድል እዚ ብምሃብኩም ከመስግነኩም እፈቱ። ብምቕጻል፣ ከምቲ ዝንፈልጦ ኣብቲ መጀመርያ ሚያዝያ ዝነበረሉ ጀመረሉ ኮሮና ቫይረስ ማለት እዩ፣ ኣብ ሃገርና ከባቢ 6 ወርሒ ሙሉእ ኣብ ዝተኻየደ ፎሎ ኣፕ እስካብ 39 ሕሙማት ጥራይ እዮም ነይሮም። ካብዚኦም ብደይ ሞት ከዓ ኩሎም ተፋንዮም ንገዝኦም ሓውዮም ኮይዶም ማለት እዩ። ኣብዚ እዋን እዚ ሓድሽ ካልኣይ እብረ ፒክ ማለት እዩ ናይ ኮሮና ቫይረስ ኣብ ዘጋጠመና ኣብ ንሪኦ ዘለና ግዜ ግን ኣብ ከባቢ 2 ወርሒ፣ 2 ወርሕን ፈረቓን ዝኸውን ግዜ ጥራይ ስጋብ 1235 ስጋብ ብቕትማል ዝነበረ ሪፖርት ነይሩ ማለት እዩ። እዚ ክንሪኦ ከለና ብቁፅሪ ብጣዕሚ ዓብይን ገፊሕን እዩ ማለት እዩ። እዚ ከዓ እንታይ ዘርእየና ዘሎ ኣብቲ ኣገባብ ምክልኻል፣ ሜላ ምክልኻል ናትና ኣብቲ ኣረዳድኣ ናይቲ ሕብረተሰብና ማለት እዩ፣ ኣብቲ ኣፍልጦ ናይቲ ሕብረተሰብና ኣብ ኣገባብ ምክልኻሉ ማለት እዩ ናይቲ ሕማም ብጣዕሚ ሸለልትነት ይረአ ከም ዘሎ እዩ ዘርእየካ ማለት እዩ። ምክንያቱ እቲ ሴቲን ናይቲ ሕክምና ይኹን ካብ መጀመርያ ካብ ሚያዝያ ኣብ ዝጀመረሉ ግዜ ኣብ ቤት መኽኣ ሆስፒታል ብግቡእ እንዳተኸታተሉ ብቁፅፅር ስጋብ ሕጂ ስጋብ እዛ ሎም ሰዓት ማለት እዩ ዘለናዮ ብግቡእ እንዳተኸታተሉ ነቶም ኣለዎም ዝበሃሉ ሰባት እንዳመርመሩ ብግቡእ እንዳወሸቡን እንዳሓከሙን እዮም ፀኒሖም ማለት እዩ። ስለዚ ኣብቲ ናይ ሕክምና ጉዳይ ጉድለታት ኣሎ ክብል ክደፍር ኣይክእልን እየ ማለት እዩ። እቲ ፀገም ግን ኣበይ ደሎ? ኣብቲ ህዝብና ማለት እዩ፣ ኣብቲ ሕብረተሰብና። ምክንያቱ ነዚ ቫይረስ ኣቕሊሉ ዝሪኦ ዘሎ ኮይኑ ይስምዓኒ፣ ኣኽቢዱ ይርእዮ የለን። ከምኡ እውን ዕላላት እውን ትሰምዕ ኢኻ ብዙሕ ግዜ፣ ኣብ ደገ ብትሰምዓሉ ግዜ ከም ኖርማል ሰብ ኮንካ ምስኦም ኣብ ትሕወሰሉ ግዜ፣ ኦይ ደይሲ ኢሎም እዮም እምበር ንዓና ከደናግሩልና እምበር ኮሮና ቫይረስ ኣብዚ ዓዲ መዓስ ኣሎ ኮይኑ፣ እንታይ ዝመተ ሰብ ኣሎ፣ ብዙሕ ዝመተ ከማን ሰብ ድየለ፣ ኣብ ካልእ ዓለም ካልእ ኢና እንዲና ንርኢ ዘለና እቲ ቁፅሪ ናይ ሞት፣ ኣብዚ ደኣ እንታይ ኮይኑ ከምኡ ዘይከውን እንዳበሉ ብዙሕ ግዜ ነቲ ሕማም ከቃልልዎ ንርኢ ኣለና ማለት እዩ። ሓደ እዚ። ካልኣይ ኣብቲ ሕብረተሰብና እቲ መርዓ፣ እቲ ማሕበራዊ ህይወት ማለት ናይ መርዓ ኹን ናይ ሓዘን ኹን ዳርጋ ብዝበዝሕ ብፍላይ ካብ ዓድታት ኣብ ኣስመራ ዘለዉ ዓድታት ብፍላይ እንተ ደኣ ርኢና ከም ዘለዎ እዩ ዝቕፅል ዘሎ። እቲ ኩሉ ንጥፈታት ዝገብርዎ ዝነበሩ ቅድሚ ሕጂ፣ ሕጂ ኣብዚ ኮሮና ቫይረስ ኣብ ዝመፀሉ እውን ሓደ ዓይነት ኣካይዳ ኢና ንኸይድ ዘለና። ካልእ ወሃብቲ ጎልጉሎታት ንባዕለን ብግቡእ ዝኾነ ቁርጥው ዝኾነ ኣሰራርሓ ኣይንሰርሕን ኣለና። ካብ ሆስፒታልና ጀሚርና ኣብ ሆስፒታላት፣ ዓበይቲ ሆስፒታላት እውን እንተሪኢኻ እቲ ጭቕጭቕ ናይቲ ሕሙማት ብብዝሒ እዩ ዝረአ ነይሩ። ዳርጋ ተለጋጊቦም፣ ካልኣይ ማስክ ዝገብር ሰብ ውሑድ እዩ ነይሩ። ሕጂ ከማን ኣብዚ ግዜ ዝሓይሽ እምበር ብብዝሒ ማስክ ኣይግበርን እዩ ነይሩ። ካልኣይ እቲ ምቅርራብ፣ እቲ ምዕላል፣ ኮፍ ኢልካ ብሓንሳብ ምዕላል፣ ብሓንሳብ ጌም ምፅዋት፣ ወላ ብሓንሳብ ኮንካ ኩዕሶ ምርኣይ፣ እዚ ኩሉ ነገራት እዚ ስቲል ኣብቲ ሕብረተሰብና ኣይጎደለን ዘሎ ማለት እዩ። እዚ ስለ ዘይጎደለ ከዓ እቲ ኩሉ ኣገባብ ሜላ ኣካይዳ ናይቲ ኣገባብ ምክልኻል ናይቲ ሕማም ኮሮና ቫይረስ ስጋብ ዘየካየድና፣ እቲ ቁፅሪ ከዓ ክጎድል ኢለ ክፅበ ኣይክእልን እየ ማለት እዩ። እዚ ሓደ ካብቲ ቀንዲ ጠንቂ ንዓና ሃሲና ዘሎ ጠንቂ እዩ ማለት እዩ። ነቲ ምልባዕ ገይርዎ ዘሎ ሳዕቤን እዩ። ስለዚ ከምዚ ዘለናዮ ኣካይዳ እንተ ደኣ ከይድና ከዓ ምስ ግዜ ብዙሕ ሰብ ክህሰ ምዃኑን፣ እዚ ማህሰይቲ እዚ ከዓ ንዓና ቀሊል ከም ዘይኮን ብኩሉ ነገሩ ማለት እዩ። ብሕክምናዊ ጉዳይ ክንሪኦ ከለና፣ ብመጠን ሞት ክንሪኦ ከለና፣ ብቁጠባ ናይቲ ሃገር ክንመፅእ ከለና፣ ብማሕበራዊ ኩሉ ሽግራት ክመፀና ከም ዝኽእል ይእምት ማለት እዩ። ስለዚ እዚ ኣገባብ ኣከላኽላ፣ እቲ ሜላ ኣከላኽላን ኣፈዋውሳን ናይቲ ሕማም ኮሮና ቫይረስ ስጋብ ብግቡእ ዘይተረዳእናዮ፣ ሕብረተሰብና ብግቡእ ስጋብ ነዚ ክፈልጦን ኣለልዩ ከኣ በቲ ሓኪም ወይ ሰብ ሞያ ጥዕና ዝበልዎ ኣገባብ ስጋብ ዘይከደ፣ እቲ ቁጽሪ እንዳበዝሐ ክኸይድ እምበሪ እንዳወሓደ ክኸይድ ከም ዘይክእል ክንርዳእ ንኽእል ማለት እዩ። ጽቡቕ። እስከ ናብተን ኣገባብ ምክልኻል ጸኒሕና ክንመጽእ ኢና፣ ዶክተር ሽደን። እስከ በዚ ሕማም እዚ ኣብ ዝተፈላለየ እዋን ንገልጾ ኢና። ዝያዳ ተጠቃዕቲ ኣካላት ሕብረተሰብ ንብሎም ኣለዉ፣ ሰብ ሞያ ሕክምና ትገልጹ ኢኹም። ዝያዳ ተጠቃዕቲ ኣካላት ሕብረተሰብ ከምዝን ከምዝን ዝበሉ ክጥንቀቑ ኣለዎም፣ እዚኦም ከምዚኦም ዓይነት ሰባት ኢልኩም ምኽሪ ትህቡ ኢኹም እሞ፣ እስከ ሕጂ እውን ዝያዳ ተጠቃዕቲ እንብሎም ዘለና ኣካላት ሕብረተሰብ ንምንታይ ኢና? መን እዮም እሞ ንምንታይ ኢና ከ ከምኡ ንብሎም ዘለና? እወ፣ ሕጂ እንታይ እዩ እዚ ኮሮና ቫይረስ፣ እዚ ሕጂ መጺኡ ዘሎ ናይ 2019 ኮሮና ቫይረስ ማለት እዩ። ካብቶም ካልኦት ፍልይ ዘብሎ ኣብቲ ኣገባብ ምትሕልላፉ ዝያዳ ኣብ ዓለም ብብዙሕ ቁጽሪ ክመሓላለፍ ብምኽኣሉ እዩ። እቲ ኣብቲ ክብደት ናይቲ ሕማም ቁሩብ ካብቶም ካልኦት ክልተ ቀዲሞም ዝነበሩ እኮ ዝሓሸ እንተኾነ፣ ኣብቲ ምትሕልላፉ ግን ዝያዳ ዝመሓላለፍ ዓይነት ሕማም እዩ። ካልእ፣ ንኹሉ ሰብ ብሓፈሻ ንኹሉ ከጥቅዕ ይኽእል፣ ንኹሉ ከኣ ክሃሲ ይኽእል እዩ። ግን ካብኡ ናብኡ፣ ምሻሎ ምርጫ ትቦ ወይ ከኣ ቀዳምነት ትቦ ነገራት ግን ኣሎ። እዚ ከኣ እንታይ እዩ? ሓደ እቲ ዕድመ እዩ። ዕድመ ብፍላይ ልዕሊ 65 ዕድመ እንተ ደኣ ኮይኖም ብዝያዳ በዚ ቫይረስ እዚ ናይ ምህሳይ ተኽእሎ ኣለዎም ማለት እዩ። ብዝያዳ መጠን ሞት ኣብዞም ካብ 65 ንላዕሊ ዕድሚኦም ዘለዉ ሕሙማት ዝያዳ ይረአ ማለት እዩ። ሓደ እዚ። ካልኣይ ተወሳኺ ተደረብቲ ሕማማት ዘለዎም ሕሙማት፣ ንኣብነት ሕዱር ሕማም ዘለዎ ከም ሕማም ሽኮር እንተ ደኣ ኣልይዎ ኮይኑ ሓደ ሰብ፣ ወይ ሕማም ጸቕጢ ደም ዘለዎ ሰብ እንተ ደኣ ኮይኑ፣ ሕማም ናይ ልቢ ማለት እዩ እንተ ደኣ ኣለዎ ኮይኑ እቲ ሰብ እቲ፣ ወይ እውን ሕማማት ናይ ሕዱር ሕማም ናይ ሳምቡእ ከም በዓል ኣዝማ ክኸውን ይኽእል፣ ብሮንካይትስ ክኸውን ይኽእል። እዞም ሕማማት እዚኦም ከምኡ እውን ሕዱር ሕማም ኩሊት ካልኦትን እንተ ደኣ ኣለዎ ኮይኑ ሕዱር ዝኾነ ሕማማት ዝያዳ እቲ ሰብ ካብቲ ካልእ ሰብ ዝያዳ ይጥቃዕ ማለት እዩ። እዚ ኸኣ እንታይ ምኽንያቱ እቲ ስርዓተ ምክልኻል ናይቲ ሰብ ደኺሙ ስለ ዝጸንሕ፣ እዚ ስርዓተ ምክልኻል ናይቲ ሰብ እንተ ደኣ ደኺሙ ኸኣ ዘን እቲ ቫይረስ ዝያዳ ከጥቅዖ ይኽእል ማለት እዩ። ሕጂ ኣብቲ ምልክታት እዩ። ምክንያቱ ከምቲ ዝበልና ኣቐዲምና ንብሎ ነበርና፣ ዋላ ኣብዚ ተናውሐ ግዜ ብዙሕ ግዜ እውን ይመጽእ ነይሩ እዩ። 81 ሚእታዊት ናይ ሕሙማት ናይ ኮሮና ቫይረስ ቀለል ዝበለ ሕማም እዩ ዘለዎም ወይ ከዓ ምልክታት የብሎምን። እቶም 81 ፐርሰንት ማለት እዩ። እቶም 14 ፐርሰንት ግን ሲቨር ዝኾነ ሕማም ወይ ከዓ ብርቱዕ ዝኾነ ሕማም፣ ኦክሲጅን ዘድልዮ ሕማም እዩ ዝህልዎም ማለት እዩ። ስለምንታይ እዩ ዝህልዎም? ኣበየኖት እዩ ኸ ዝህልዎ እንተ ደኣ ኢልካ ከዓ እዚኦም ኣብዞም ክንብሎም ዝጸናሕና ብዕድመ ዓበይቲ ዝኾኑን ከምኡ እውን ካልእ ተደረብቲ ሕማማት፣ ሕዱር ሕማማት ዝጸንሖምን ሰባት እዚኦም ብዝያዳ እቲ ሕማም ዝያዳ ይስርትን ዝያዳ ከዓ ንሳምቡእ ከም ዝሃስን ዝያዳ ኦክሲጅን ከም ዘይረክብ ገይሩ ከዓ ከም ናብ ሞት ከም ዘብጽሕ ንርዳእ ማለት እዩ። ኣብቲ ብዙሕ ተደጋጋሚ መጽናዕትታት ዝተገብረ ከዓ እዚ እዩ ዘረድእ። ዋላ ኣብ ሃገርና መጺና እውን በቲ ናተይ ተመክሮ ዝረኣኽዎ ማለት እዩ፣ ዝሓለፈ ሰለስተ ሰሙን ዝጸናሕኩሉ እቶም ብዝያዳ ተጠቃዕቲ ልዕሊ 65 ዕድሚኦም እዮም። ብፍላይ ከዓ ተደረብቲ ሕዱር ሕማማት ከምዞም ኣቐዲምና ክንገልጾም ዝጸናሕና ዘለዎም ከዓ ብዝያዳ ነቲ ሕማም ተጠቃዕትን ብዝያዳ ተሃሰይትን ይኾኑ ማለት እዩ። ስለዚ እቲ መጠን ሞት ከዓ ብኡ ገይሩ እዩ እቲ ዝያዳ እንዳተላብዐን እንዳበርትዐን ይኸይድ እሞ እቶም ሰባት ከዓ ብብዝሒ ክሞቱ ይኽእሉ ማለት እዩ። ስለዚ ምናልባት ምስዚ ተኣሳሲሩ እንታይ ኣሎ ዶክተር ሽደን፣ ገለገለ ኣብ መንእስያት ዳርጋ ገለገለ ውሑዳት መንእስያት እንታይ ድብል መረዳእታ፣ ጌጋ መረዳእታ ኣሎ። እዚ ሕማም እዚ ንመንእስያት ኣየጥቅዕን እዩ። እዚ ተጠቃዕቲ፣ ዝያዳ ተጠቃዕቲ እዞም ክትብሎም ዝጸናሕካ ኣካላት ሕብረተሰብ ክሳብ ዝኾኑ ንዓና እንታይ ከይገብረና፣ ንሕና ክንጻወሮን ክንወጽኦን ንኽእል ኢና ዝብል ጌጋ መረዳእታ ኣሎ። ምናልባት ኣብ ዝተፈላለየ መደባት ከም ንሪኦ ከኣ እዚ ሕማም እዚ ንኣሽቱ ክሞቱ ንሪኦም ኣለና። ዕድመን ጾታን ዘይፈሊ ዓይነት ሕማም ኮይኑ ከኣ ትሪኦ፣ ገለፍቲ ስታትስቲክስ ክትሪኦ ከለኻ ናይ ዝተፈላለየ ሃገራትን ዋላ ናይ ሃገርና እውን እንተኾነ። ስለዚ እዚ ዓይነት መረዳእታ ክሳብ ክንደይ እዩ ጌጋ፣ ክሳብ ክንደይ ከ ነቲ ናይ ምትሕልላፍ መስርሕ ከቐልጥፎ ወይ ክጸልዎ ይኽእል ዝብል ገምጋም ኣለካ? እወ፣ ሕጂ እንታይ እዩ እቲ፣ እዚ እዩ ኣቐዲምና እውን ተዛሪብና፣ ኣብቲ መጀመርያ መእተዊ ተዛሪብና ነርና። እቲ ቁጽሪ ከብዝሖ ዝኸኣለ ኣብ ሃገርና እውን ሓደ ካብቲ ክሳይ እዚ እቲ ጌጋ ኣረዳድኣ ናይቲ ሕማም እዩ። ምክንያቱ ዋላ ኣብ ዝኾነ ኣብ ሪፖርት ናይ ዋላ ናይ ዓለማት እንተ ደኣ ርኢና፣ ዋላ እውን ኣብ ዓድና እንተ ደኣ ርኢና፣ መንእሰይ ደይብሉ ሪፖርት የለን ክንዛረብ እንተ ደኣ ኮይንና። ሕጂ ብብዝሒ መንእሰያት ይጥቅዑ እዮም። እዚ ከዓ ምንታይ ምስቲ ማሕበራዊ ህይወት ትገብሮ፣ ምስቲ ስራሕ ዝሰርሕዎ ስራሓት። ምክንያቱ ዓቢ ሰብ ተኾይኑ መብዛሕትኡ ግዜ ካብ ስራሕ ጥሮታ ዝወፀ፣ ብዙሕ ኣብ ስራሕ ድይዋፈር፣ ኣብ ገዛ ኮፍ ዝብል ሰብ እዩ ዘሎ። ስለዚ ባዕሉ ከምፅኦ ኣይክእልኒ። ባዕሉ ሲ ብሰንኪ እቲ ናቱ ዘይምንቅስቃስ፣ ምክንያቱ ምስቲ ዕድመ ዝመፅእ ፀገማትን ዳርጋ ድሩት ዝኾነ ምንቅስቃስ እዩ ዝገብር ዓቢ ሰብ። እቲ ንእሽተይ መንእሰይ ግን ዝያዳ ምንቅስቃስን ዝያዳ ኣብ እኩብ ዝኾነ ሰብ፣ ዝያዳ ኣብ እኩብ ዝኾነ ኣገልግሎታት ዝግበረሉ ቦታታት ዝረአ ዝያዳ እቲ መንእሰይ እዩ። ስለዚ ብዝያዳ ተጠቃዒ ካብቲ ካልእ ሕብረተሰብና መን እዩ እንተ ደኣ ኢልና ኣብዚ ሕማም እዚ መንእሰይ እዩ። ስለዚ መንእሰይ እንተ ደኣ ኮይኑ ከዓ መንእሰይ ሸለል እንተ ደኣ ክብል ጀሚሩ ግድን እዚ ቫይረስ እዚ ከጥቅዖ እዩ። እዚ ቫይረስ እዚ እንተ ደኣ ኣጥቂዕዎ ከዓ ሕጂ እንታይ ኢና ንብል ዘለና? እዚ ቫይረስ እዚ ንዕኡ ኣይሕዞን ወይ ኣይቆትሎን ኢና ንብል ዘለና። ብሓን ክንዛረብ ከለና እንታይ እዩ? ኣብቲ ዕድመ ብዝያዳ ማህሰይቲ ኣለዎ። ግን ኣብ ንኣሽቱ እውን ማህሰይቲ ይገብርን ሞት እውን ኣይመፅእን ማለት ኣይኮነን። ኣብዚ ዝሓለፈ ዝረኣናዮ ተመክሮ እንተ ደኣ ርኢናዮ እውን መንእሰያት ኣይነበሩን ተሃሰዩ ማለት ኣይኮነን። ወይ እውን እቲ ዝበርትዐ ሕማም ናይ ከምፅኦ ዝኽእል እዚ ኮሮና ቫይረስ ኣየጋጠሙን ማለት ኣይኮነን። ብዙሕ ሪፖርት እውን ናይ ሞት ሪፖርት ኣብ ዝኾነ ዓለማት ይኹን ዋላ ኣብ ናትና፣ ዋላ ብፍላይ ካብ ዓለማት ማለት ኣብ ከባቢናን ብብዝሒ ተራእዩ ናይ መንእሰያት ማለት እዩ። ስጋብ ንኣሽቱ ኣዶለሰንት ኤጅ ማለት እዩ፣ ኣብቲ ዕድመ ናይ ጉብዝና ዘለዉ እውን ኣብኡ እውን ብዙሓት ዝተሃሰዩ ነይሮም እዮም። ስለዚ ብቁፅሪ ብብዝሒ ክንሪኦ ከለና ግን ኣብ ዝያዳ ኣብ ዓበይቲ ንሪኦ ማለት እዩ። ስለዚ መንእሰያት ሸለል ክብሉ ኣለዎ ማለት ኣይኮነን። ካልኣይ ከዓ ንሕሰብ፣ ሓደ መንእሰይ ነዚ ቫይረስ፣ እዚ ኮሮና ቫይረስ እንተ ደኣ ተጠቂዑ፣ ኣቦኡ ግድን ብዕድመ ዝደፍአ ሰብ ክኸውን ይኽእል እዩ። ካብ 65 ንላዕሊ ክኸውን ይኽእል እዩ። ግድን እዩ። ምክንያቱ ወላዲቱ ካብ 65 ዕድሚኣ ንላዕሊ ክትከውን ትኽእል እያ። ወይ ወላዲኡ ብሕማም፣ ሕዱር ሕማም ዝሳቐ ክኸውን ይኽእል እዩ። ወይ ወላዲቱ እውን ብሕዱር ሕማም ትሳቐ ክትከውን ትኽእል እያ። ስለዚ እዚ ሕማም እዚ ብኡ ጥራይ ደይኮነ ክምልከቶ ደለዎ፣ ብኡ ጥራይ ደይኮነ ክትርጉሞ ደለዎ፣ ኣብቶም ስድርኡ ኸ ከምፀሎም ዝኽእል ፅልዋ የለን ድዩ? ነብኡ ክልክም ኣይክእልን ድዩ? ነዲኡ ኸ ክልክም ኣይክእልን ድዩ? ከምቲ ዝበልናዮ ኣቐዲምና ኣገባብ ወይ ከዓ እዚ ብዝሒ ምንቅስቃስ ናይቲ መንእሰይ ደኣ እምበር ብዝሒ ምንቅስቃስ ናይ ዓበይቲ ብዙሕ ኣይረአን እዩ። እቲ ዝያዳ ዝንቀሳቐስ እቲ መንእሰይ እዩ። እቲ መንእሰይ ከዓ ናብቲ ገዛ ሒዝዎ ዝመፅእ ነቲ ሕማም። ስለዚ እዚ መንእሰይ እንተ ደኣ ሓሚሙ ነብኡ ልክሞ ኣሎ ማለት እዩ። ስለዚ ኣቡኡ እውን ብሞት ክፍለዮ እዩ ማለት እዩ። ነዲኡ ልክሞ ኣሎ፣ ነዲኡ እውን ብሞት ክትፍለ እያ ማለት እዩ። ጥንስቲ ሓፍቲ ትህልዎ ትኽእል፣ ነታ ጥንስቲ ሓፍቲ እውን ክልክማ ይኽእል እዩ። ንዓኣ እውን ብሞት ክትፍለዮ እያ ማለት እዩ። ካልእ እውን ንባዕሉ መንእሰይ ኮይኑ እውን ሕዱር ሕማም ክህልዎ ይኽእል እዩ። ሕዱር ሕማም ሽኮር ክህልዎ ይኽእል፣ ሕዱር ሕማም ፀቕጢ ደም ክህልዎ ይኽእል። ግድን ኣብ ዓበይቲ ጥራይ ድዩ እዚ ሕማም ዘሎ? እታ ቀዳማይ ዓይነት ሕማም ሽኮር ኣብ መንእሰያት ዝበዝሕ ወላ ኣብ ዓበይቲ? ኣብ መንእሰያት እንድዩ ዝመፅእ። ፀቕጢ ደም ከ ኣብ መንእሰያት ኣይመፅእን እንድዩ? ብዝተፈላለየ መንገድታት ፀገማት ናይ ኩሊት ክኸውን ይኽእል ወይ ናይ ሆርሞናት ፀገማት ክኸውን ይኽእል፣ ወላ እውን ብሰንኪ ኣብ ስድራ ሄሬዲቲ ወይ ከዓ ብተወርሶ ዝመፅእ ሕማም እውን ናይ ፀቕጢ ደም ክህልዎ ይኽእል እዩ። ወይ ኣዝማ፣ ሕዱር ሕማም ኣዝማ፣ ሕዱር ሕማም ኣዝማ ካብ ብንእሽኡ ክፍጠር ኣይክእልን፣ ኣይመፅእን እንድዩ? ወይ ብሮንካይትስ ከጋጥሞ ይክእል እንድዩ? እቶም ኣቐዲምና ዝበልናዮም ሕዱር ሕማማት ከ ኣብኡ ከ ክረኣዩ ይክእሉ እንድዮም? እንተ ደኣ እዚኦም ተራእዮም ማለት እኮ ዝያዳ ተጠቃዒ ኮይኑ ኣሎ ማለት እዩ። ስለዚ ንእሽተይ ስለ ዝኾንካ ጥራይ ኣይኮነን። ንእሽተይ ጥራይ ስለ ዝኾንካ ዘይኮነስ እቲ ሕማማት እዚ ሕዱር ሕማማት እንተለካ ኸ? ወይ እዚ ሰብ እዚ ብሕማም ንኣብነት ኤድስ ክሓምም ይኽእል እዚ ሰብ እዚ። ተመሓላለፍቲ ሕማም፣ ሕማም HIV ኤድስ ክህልዎ ይኽእል እዩ። እዚ ኸ ነቲ ኦረዲ በቲ ሕማም HIV ኤድስ ነቲ ኢሚዩኒቲ ናቱ ወይ ከዓ ነቲ ስርዓተ ምክልኻል ናቱ ኣድኪምዎ ፀኒሑ ኣሎ። ኣድኪምዎ ፀኒሑ እንተ ደኣ እዚ ሕማም ኮሮና ቫይረስ ኣጥቂዕዎ ኸ ኣይህሰን ዶ? ስለዚ ብዓይኒ እዚ ከዓ ክንሪኦ ክንክእል ኣለና፣ ክንጥምቶ ኣለና። ካልኣይ ኣብቲ ምልባዕ ናይቲ ሕማም ከ ተራ ኣይገብርን ድዩ? ኣየፃወትን ድዩ? ስለዚ ንዕኡ ኣይህሰን ንበሎ። እቲ ሕብረተሰብ ግን ንምልባዕ ግን ዝያዳ ርሒብ ዝኾነ ዕድል እዩ ዘለዎ ማለት እዩ ሓደ መንእሰይ ንኸምኡ ክንገብር። ስለዚ እዚ ኩሉ እንተ ደኣ ኣብ ግምት እቲኻዮ፣ እዚ ኣገባብ ኣረዳድኣ ናይዞም መንእሰያትና ዝግበር ዘሎ ብጣዕሚ፣ ምሻሎ፣ ክእረም ዘለዎ እዩ። ምሻሎ፣ ነዚ ነገር እዚ ተመርኪሶም ከዓ፣ ነዚ ንብሎም ዘለና ሓበሬታታት ኣብ ግምት እንዳኣተዉ ከዓ፣ ክምእዘዙን በቲ ዘሎ ኣገባብ መምርሒታት ናይ ሚኒስትሪ ጥዕናን ናይ ሓይሊ ዕማምን ማለት እዩ ክኸዱ፣ ብዝያዳ ክላቦ ይደሊ ማለት እዩ። ፅቡቕ። እስከ፣ ምስኡ ተኣሳሲሩ እውን ጎኑ ጎኑ፣ ዶክተር ሽደን፣ ተናኺፍካዮ ኢኻ፣ ግን እንታይ እዩ፣ ሞት ምስ ዘጋጥም ብኮሮና ቫይረስ ሰብ ሞይቱ ኣብ ዝበሃለሉ፣ ሽኮር ነይርዎ እንድዩ ይብል፣ ወይ ከዓ ሞት ምስ መፀ ሽዑ ከዓ ሞይቱ ምስ ተባሃለ ከዓ፣ ኖ፣ ኖ፣ ኣዝማ እኮ ነይራቶ ስለ ዝኾነት እዩ። ዝብል ምኽኒት ወይ ጉጉይ መረዳእታ እውን ኣሎ። ጥዑይ ሰብ ከ ክመውት ኣይክእልን ድዩ? ይመውት እምበር። ምክንያቱ ኣብቲ ናተይ ተመክሮ ክመፅእ እየ። ሕጂ እንታይ ኣብቲ ዝነበርኩሉ እዋን እንተ ደኣ ርኢካ ሕጂ ኩሉ ማለት እቲ ሕማም ሽኮር ዘለዎ፣ ሕማም ፀቕጢ ደም ዘለዎ፣ እዚኦም ዘለዎ ተሃሰይቲ እዮም። እዞም ዕድመ ልዕሊ 65 ተሃሰይቲ እዮም ንብል ኣለና። እዚኦም ጥራይ ግን ኣይኮኑን እቶም ሞት ዝመፁ። ምክንያቱ ወላ ሓንቲ ሕዱር ሕማም ዘይብሎም ሰባት እውን ክሞቱ ተራእዩ። ኣብ ኩሉ ዓለማት ከዓ ዋላ ኣብቲ ዝመፀ መግለፂታት እንተ ደኣ ርኢኻ፣ ኣብ ብዙሕ ዝካየድ ዘሎ መፅናዕትታት እንተ ደኣ ርኢና፣ ኣብ ኩሉ እተን ተሃሰይቲ ዝበሃላ ሃገራት እውን እንተርኢና፣ ኣብተን ምዕቡላት ሃገራት መንእሰያት ይኹኑ ዋላ እውን ሕማም ዘይብሎም እውን ክሞቱ ተራእዮም ማለት እዩ። ስለዚ ምክንያቱ እቲ ኮሮና ቫይረስ ሓደ ካብቲ ቀንዲ ዘጥቅዖ ክፋል ናይ ኣካላትና እቲ ሳምቡ እዩ። ስለዚ ነዚ ሳምቡ እዚ ሓደ ብብርቱዕ ዝኾነ ኣገባብ ማለት እዩ፣ ብርቱዕ ረኽሲ እንተ ደኣ ኣብቲ ሳምቡ ኣርእዩ ማለት እዩ። ብፍላይ ከዓ ንኣብነት ሕጂ ሓደ ጥዑይ ሰብ እንተ ደኣ ንብል ኣለና ኮይና እንታይ ማለት እዩ? እቲ ስርዓተ ምክልኻል ናቱ ካብቲ ናይ ካልእ ሰብ ዝያዳ ዝሓሸን ዝበርትዐን እዩ ኢና ንብል ዘለና ንክከላኸለሉ። ስለዚ እዚ ቫይረስ እዚ ከዓ ኣብ ኣካላት ናይቲ ሰብ ምስ ኣተወ ኣብቲ ናይ ጥዑይ ሰብ እቲ ስርዓተ ምክልኻል ናቱ ብርቱዕ ስለ ዝኾነ ነቲ ቫይረስ ዝያዳ ንክቐትል ክብል ካብቲ ግቡኡ ንላዕሊ እቲ ናይ ነድሪ ሳምቡኡ ከምፅእ ይኽእል እዩ። እዚ ብርቱዕ ነድሪ ሳምቡኡ ከዓ እንታይ ኢልና ንፅውዖ? ኣኪዩት ሬስፒራቶሪ ዲስትረስ ሲንድሮም ንብሎ ወይ ከዓ እዚ ሕጂ ንዓለምና ኣሸጊሩ ዘሎ ሃልክታት ናይቲ ኮሮና ቫይረስ እዚ እዩ። ንሳምቡ ኦክሲጅን ኣብ ሳምቡ፣ ኣብ ውሽጢ ሳምቡ ማለት እዩ፣ ኦክሲጅንን ካርቦን ዳይኦክሳይድን ብግቡእ ንኸይመሓላለፍ ወይ ከዓ ብግቡእ ንኸይካየድ ዝኽልክል ዘሎ ብሰንኪ እዚ ፀገም እዚ ማለት እዩ። ምክንያቱ ብርቱዕ ዝኾነ ነድሪ ናይቶም ኣልቬለስ ወይ ከዓ መሓፍደታት ኣየር ናይ ሳምቡ የምፅእ። እዚ ብርቱዕ ዝኾነ ነድሪ እንተ ደኣ ኣምፂኡ ከዓ ብብዝሒ ፈሳሲ ይፍጠር እሞ እዚ ፈሳሲ እዚ ነቲ መሓፍደታት ኣየር ኣብ ክንዲ ኣየር ዝመልእ ማይ ከም ዝመልእ እዩ ዝገብሮ። ደን ሳምቡ ብደገ ዝመፃ ፈሳሲ ዘይኮነ ብናይ ገዛእ ርእሳ ፈሳሲ እያ ክትጥሕል ማለት እዩ። ልክዕ ከምዚ ኣብ ማይ ምሕንባስ እንተ ደኣ ዘይትኽእል ኮንካ ሲ ኣብ ማይ ጥሒልካ ትመውት። ደን ሳምቡ ማይ ድኣትወካ እሞ ኦክሲጅን ካርቦን ዳይኦክሳይድ ክሳብ ትገብር ተመሓላልፍ ስላ እንተ ደኣ ዘይክኢልካ ማለት እዩ። እኹል ኦክሲጅን ክረክብ ኣካልካ እንተ ዘይክኢሉ ትመውት። ልክዕ ከምኡ ከዓ ብናይ ገዛእ ርእሳ ፈሳሲ ሳምቡ ብናይ ገዛእ ርእሳ ነድሪ ዝመፅእ ፈሳሲ ትጠልቕ ማለት እዩ ወይ ከዓ ትጥሕል። እዚ ምስ ዘጋጥም ከዓ ዋሕዲ ኦክሲጅን ኣብ ኩሉ ክፋላት ናይ ኣካላትና ይረአ። ስለዚ ሓደ ካብቶም ቀንዲ ክፋል ናይ ኣካላትና ንብሎም ከም በዓል ሓንጎል፣ ከም በዓል ልቢ፣ ከም በዓል ኩሊት፣ ፀላም ከብዲ ከዓ በዚ ፀገም እዚ ክህሰ ይኽእሉ ማለት እዩ። ስለዚ ዳርጋ ሰለስተ ኣርባዕተ ክፋላት ናይ ኣካላትና እንተ ደኣ በዚ ፀገማት፣ በዚ ዋሕዲ ኦክሲጅን እዚ ተሃስዮም ከዓ መግቦም ብግቡእ ከካይዱ ይክእሉን እዮም። መግብን ኦክሲጅንን ኣቃፂሎም ከዓ ኤነርጂ ረኺቦም ክሰርሑ ንጥፈታቶም ከካይዱ ኣይክእሉን እዮም። እዚ እንተ ዘይክኢሎም ማለት ከዓ እንታይ ማለት እዩ? ዘን እቲ ሰብ ክመውት እዩ ማለት እዩ። ብፍላይ ሓንጎል ብደይ ኦክሲጅን ንደቓይቅ ክፀንሕ ዝኽእል ኣይኮነን። ካብ 5 6 ደቂቕ ድሓልፍ ኣይኮነን እንተፀኒሑ ከማን ንሱ። ስለዚ እዚ ሰብ እዚ ይመውት ኣሎ ማለት እዩ። ስለዚ እዚ እውን እቲ ንባዕሉ እቲ ምክልኻል በቲ ሓደ ወገን ፅቡቅ ነገር ኣለዎ፣ በቲ ሓደ ወገን ከዓ ካብ ንቡር ንላዕሊ ነድሪ እንተ ደኣ ፈጢሩ ኣብ ሳምቡ፣ እዚ እውን ሓደ ጠንቂ ነታ ሳምቡ ማህሰይቲ ስለ ዘጋጥም፣ ዘን ኦክሲጅን እንተ ደኣ እቲ ኣካላት ክረክብ ደይክኢሉ ከዓ ኣደዳ ሞት ክኸውን ይኽእል እዩ ማለት እዩ። ስለዚ ሓደ ጥዑይ ሰብ እዚ እውን ክቐትሎ ይኽእል እዩ ማለት እዩ። ስለዚ ብርቱዕ ዝኾነ ነድሪ ማለት እዩ፣ ወይ ከዓ ዘይንቡር ዝኾነ እዚ ግብረ መልሲ ናይዞም ስርዓተ ምክልኻል ናይ ኣካላትና ደምፅኦ ጠንቂ ስጋብ ሞት ከብፅሕ ይኽእል እዩ ንሓደ ጥዑይ ሰብ ማለት እዩ። ስለዚ ጥዑይ ሰብ ክመውት ይኽእል እዩ። 100 ካብ 100 ከረጋግፆ ዝኽእል ሓቂ እዩ። ኣብቲ ተመክሮ ዝረኣናዮ፣ ወላ እውን ኣብ ዘንበብናዮ ይኹን፣ ወላ ኣብቲ መፅናዕትታት ዝተኻየደ እውን እዚ ከም ስርዓት ተጠቒሱ ኣሎ። ግድን ከዓ እዚ ከዓ ክፍለጥ ዘለዎ እዩ ማለት እዩ። ፅቡቅ። ስለዚ እቲ ኮቪድ 19 ከምፅኦ ዝኽእል ሳዕቤን ንኩላህና ብማዕረ እዩ ዝፀልወና ማለት እዩ። ፅቡቅ። እስከ ዶክተር ሽደን፣ ከም በዓል ሞያ ሕክምና ኣብ ዝተፈላለየ ቦታታት ዋላ እቲ ምንቅስቃስ ድሩት እንተሃለወ፣ ነቲ ወፂኡ ዘሎ ሕጋጋት ተኸቢሩ ኣብ ትኸደሉ እዋን ኣብ ማሕበራዊ ብዙሕ ነገራት ከጋጥመካ ይኽእል እዩ ከም በዓል ሞያ ሕክምና። እሞ እስከ ሕብረተሰብ ኣብ ምክልኻል እዚ ሕማም እዚ ክወግዶም ዘለዎም ነገራት ካብ ትዕዝብቲ ኣብቲ ማሕበራዊ ምክልኻል ክንኣቱ እስከ እንታይ ከወግድ ዘለዎ ሕብረተሰብ? ካብ ትዕዝብትኻ ዝረኣኻዮ ቁኑዕ መሲልዎ ዝጋገዮ ነገራት ክኸውን ይኽእል እዩ። እስከ እተን ከነወግደን ዘለና ዓበይቲ ነጥብታት ክንጠቕሰን። እወ። ሕጂ እንታይ እዩ፣ መጀመርያ በቲ ጽቡቕ ምዝራብ እዩ ዝበለጸ። ናብቲ ሕማቕ ጎንታት ናይ ሕብረተሰብና ጥራይ ክንከይድ ጽቡቕ ስለ ዘይኮነ። ሕጂ እንታይ እዩ፣ ከም ዝረኣኽዎ ማለት እዩ፣ ቅድሚ ሕጂ ዝነበረ ኣገባብ ምክልኻል ናትና፣ እቲ ሜላታት ምክልኻል ቅድሚ ሕጂ ዝነበረ ኣብቲ ናይ በዓል ሚያዝያ ዝነበረን ሕጂን ክሪኦ ከለኹ፣ ሕጂ ዝያዳ ሰብ ዝተረድኦ ይመስል፣ ዝያዳ ከኣ ብዙሕ ሰብ ከኣ ዘተግብሮ ይርኢ ኣለኹ ማለት እዩ። ስለዚ እቲ ሓደ ካብቲ ጠንቂ ኣብቲ ቅድም እውን ውሑዳት ዝነበሩና፣ ሕጂ ከኣ እንዳበዝሐ ዝኸይድ ዘሎ እውን እቲ መጀመርያ ሸለልትነት ስለ ዝነበረ እዩ፣ ከምቲ ቀዲምና ዝበልናዮ ማለት እዩ። ኣብ ዓድና ኮሮና ቫይረስ ዘሎ ኮይኑ ዝስምዖ ሰብ ውሑድ እዩ፣ ብጣዕሚ ውሑድ እዩ ነይሩ። ሕጂ ክሪኦ ከለኹ ሕጂ እቲ ኣገባብ ኣጠቓቕማ፣ ኣብቲ ሜላ ኣጠቓቕማ ኣብኡ እዩ እቲ ጸገምና። ዘይምርዳእ ኣይኮነን ሕጂ። ኩሉ ሰብ በቲ ዝመጽእ ዘሎ መዓልታዊ ዜናታት ናትና ይኹን ብሚኒስትሪ ጥዕና ናትና ዝመጽእ፣ ወላ ብጎረባብትና ዝመጽእ፣ ኩሉ እንተ ደኣ ርኢናዮ፣ ብዛዕባ ኮቪድ-19 ዘይፈልጥ ሰብ ኣሎ ክብል ኣይክእልን እየ። ዳርጋ ዝበዝሕ ማለት እዩ። ሕጂ እዚ ናይ ዜና ኣገልግሎት ዘይረክብ ቦታታት ኩሉ ክኸውን ይኽእል። እቲ ዝበዝሕ እንተ ደኣ ርኢናዮ ግን ኣለዎ፣ ይረክብ ኢኻ፣ ብፍላይ ኣብ ከተማታት። እዚ ክንብል ከለና ሕጂ ግን ኣብቲ ኣጠቓቕማ ጸገማት ኣሎ። ካልኣይ ከኣ ክውገዱ ዝግብኦም ነበሩ ኣካይዳ ወይ ከኣ ናይ ሕብረተሰብ ምትእኽኻባት ከኣ ከቋርጹ ኣይተራእዩን ዘለዉ ማለት እዩ። እዚ ሓደ እንታይ እዩ? ንኣብነት መርዓ፣ እዚ ናይ መርዓ ዝግበር፣ ኣብ ሓዘን ዝግበር ስቲል ሰለስተ፣ ኣርባዕተ፣ ሓሙሽተ መዓልቲ ቴንዳ ጌርካ ምሕዛን ስጋብ ሕጂ ኣይተገደፈን ኮይኑ ይስምዓኒ ማለት እዩ። ኣብ ብዙሕ ቦታታት ከይደ፣ ኣብ ብዙሕ ቦታታት ከኣ ሰብ ተኣኪቡ ብሓንሳብ ከምቲ ናይ ቀደሙ ንሓዘንተኛ ከጸናንዕ ይረአ ኣሎ ማለት እዩ። ሕጂ እዚ ሕማቕ ኮይኑ ማለት ኣይኮነን፣ ጽቡቕ ጎድንታት ናቱ ኣለዎ። ግን ኣብዚ ግዜ እዚ እንተ ደኣ ርኢናዮ ምስ ኮቪድ ግን እዚ ኣገዳስነት የብሉን፣ ወይ ከኣ ካብቲ ቀንዲ ነቲ ኮቪድ ዘላብዖ ነገር እንተ ደኣ ኮይኑ ሓደ እዚ እዩ። ኣብ ቪላጆ ኣብ ዝነበርኩሉ ማለት እዩ፣ ካብ ተመክሮይ ከም ዝረኣኽዎ፣ ገለ ካብቶም በቲ ሕማም እቲ ተጠቂዖም ዝመጹ ሰባት ኣብ ሓዘን ከም ዘጋጠሞም ብዙሕ ግዜ ሰሚዐ ማለት እዩ። እውን ባዕለይ እውን ዘረጋገጽክዎ ጉዳይ ነይሩ። ኣብ መርዓ ተኣኪቦም እውን ካብቲ መርዓ ሽዑ ምስ ጀመረ ኣብኡ ከም ተለኽፉ ዝነገሩኒ ሰባት እውን ነይሮም። ስለዚ መርዓ ኣይካየድ ኣይኮናን ንብል ዘለና፣ ግን በየናይ መንገዲ ነካይዶ? ብልቦና ዘለዎ ዓይነት መንገዲ፣ ንኮቪድ ብዘይሃሲ መንገዲ። ውሑዳት ሰባት ኣቦን ኣደን የሕዋትን ከምኡ ከዓ ናይ ቡንዳ ጓል ምዳ ወድን ከም ንኣ ጌርካ ክትውዳእ ትኽእል ኢኻ ሓንቲ ነገር። ምክንያቱ እዚ ኩነታት እዚ ከቢድ እዩ። ምስ ሰብ፣ ምስ ሕብረተሰብ ከይጻላእ ከይበኣስ ክትብል፣ ምስ ናትካ ቤተሰብ መቕርብካ ከይትበኣስ ክትብል፣ ነቲ ሕማም ዝያዳ እንዳላባዕካዮ ንባዕልካ እውን ዝያዳ ሞት ንኸተምጽእ ኢኻ ተቃልዖ ዘለኻ። ዝያዳ ማህሰይቲ እውን ከጋጥመካ እዩ ማለት እዩ። ብኩሉ ሸነኻት እንተ ደኣ ርኢናዮ ማለት እዩ። ስለዚ እዚኣ ሓንቲ ካብተን ክንእረመለን ዘለና እዩ ማለት እዩ። ስጋብ ሕጂ እውን ኣይተኣረምናለን ዘለና፣ ሕጂ እውን ክንእረመለን ኣለና ማለት እዩ። ምክንያቱ ብዙሕ ነገራት ንጥፈታት ስለ ንርኢ ዘለና። ሓደ እዚ። ካልኣይ እቲ ኣገባብ ምርሕሓቕ ንባዕሉ። ዋላ እውን ኣብኡ ሒድካ እቲ ሰብ እውን እንተ ደኣ ተጨፋሊቕካ ብሓንሳብ ትውዕል ኮንካ፣ እዚ እውን ሓደ ጠንቂ እዩ። ንምንታይ ሶሻል ዲስታንሲንግ ክንጥቀም ዘይንኽእል? ኣትሊስት 1 ሜትሮ። እቲ ዝበለጸ ንዓና በቃ ሙሉእ ብሙሉእ ክንጠራጠሉ ዘይንኽእል 2 ሜትሮ እዩ፣ ወይ ከዓ ሜትሮን ፈረቓን ንላዕሊ ንብል ኣለና። ግን ዋላ 1 ሜትሮ ኣትሊስት ፍልልይ ክህልወና ክእል ኣለዎ። ከምዚ ዝገብር ግን ውሑድ እዩ ሕጂ እውን። ተጨባቢጥና ኢና ንሓንሳብ ንኸይድ ዘለና ሕጂ እውን። ብሓንሳብ ኢና እሂን ምሂን ኣብ ኣፍ ንኣፍ ኢና ንራኸብ ዘለና። ብሓንሳብ ኮይና ዕጉግ ኢልና ቡን ኢና ንሰቲ ዘለና ስቲል። ስለዚ ንምንታይ እዚ ክንፈናተት ዘይንፍትን? እዚ እውን ሓደ ካብቲ ክንገብሮ ዝግባኣና እዩ። ካልኣይ ኣገባብ ኣገባብራ ናይ ማስክ እውን ንባዕሉ። ማስክ ክገብር ከሎ እቲ ሰብ ሓደ ማስክ ምስ ገበሩ ኣፎም ጥራይ ከዲኖም ኣፍንጮም ከይከደኑ ዝኸዱ ብዙሓት እዮም። ካልኣይ ኣብ ዝርርብ ኣብ ትገብረሉ ግዜ ማስክ ገይሮም ከለዉ ነቲ ማስክ ውፅኦም ክዛረቡ ከለዉ ማስክ ውፅኦም ይዛረቡ። ባዕሉ እዚ ከም እንታይ ንጥቀመሉ ኣለና ማለት እዩ እቲ ማስክ? ወላ ሓንቲ ከም መርኣይ ወይ ኣብ ከተማ ሸናዕ መበሊ ኢና ንጥቀመሉ፣ ከም ፅባቐ ዲና ንጥቀመሉ ኣለና? እዚ እውን ሓደ ካብቲ ክንውገደሉ ዝግባኣና እዩ ማለት እዩ። ምክንያቱ ብዙሓት ሰባት ይርኢ፣ ምሳኻ ክዛረቡ ከለዉ ወላ ድኳን ንኣብነት ሕጂ ከይድካ ክቡኻ ከለዉ እታ ማስክ ውፅእ ኣቢሎም ይዛረቡኻ። ንምንታይ? ምክንያቱ ኣፍንጫን ኣፍን ብግቡእ ወላ ንእሽተይ ከማን ሰሏኽ ክሕልፍ ክኽእል የብሉን። ክገፍሓካ ከማን የብሉን እቲ ማስክ። ልክዕ ምስቲ ቆርበትካ ክጣበቕ ኣለዎ ኢና ንብል። ስለዚ እዚ እንተ ደኣ ዘይጣበቕ ኮይኑ እንተ ደኣ ኣውፂኻ ትዛረብ ኮንካ ወይ ከዓ ጌርካዮ ከለኻ ከዓ ኣፍካ ጥራይ ሸፊንካ እዛ ኣፍንጫኻ ትገድፋ ተኾንካ እዚ ማስክ ጌርካ ማለት ኣይኮነን። ስለዚ ነቲ ሕማም ዝያዳ ተላብዖ ኣለኻ እምበር ወላ ሓንቲ ዝሓገዝካዮ ነገር የለን። ካልኣይ ገሊኡ ማስክ ወርሒ ድዮም ገይሮሞ ዋላ ሰለስተ ሰሙን ገይሮሞ ክርዳእካ ኣይክእልን እዩ። ብርስሓት ተቐማጠ ማስክ ትርኢ ማለት እዩ። ካልኣይ ብኢድካ ምትንካፍ ኣይግባእን እዩ። ማስክ ክትገብር ከለኻ ሲ ሓንሳብ ምስ ገበርካ ብድሕሪትካ ምስ እትኻ ኣብታ እዝንኻ በታ ገመድ ኣብዚ ትሕዝኒ ኢኻ፣ ኣብቲ ቅድሚት ናይቲ ማስክ ክትሕዞ ይግባእካን እዩ። ኣብኡ ግን ድሕዝዎ ኣለዉ። ካልእ ኣውፂኦሞ ፀኒሖም ብውሽጢ ናይቲ በቲ ውሽጢ ከይተረፈ በቲ መንፊት ከይሕልፍ ኢልካ ነቶም ቫይረስ ዝከላኸል መንፊት ብውሽጢ ዘሎ ወላ ንዕኡ ዝትንክፉ ኣለዉ። ንምንታይ ትትንክፎም? ሓደ ማስክ እንተበዝሐ ካብ 12 ሰዓት፣ 8 ሰዓት ክትገብሮ የብልካን እዩ ዝብል። ደሓን ከዓ እዚ ጨርቂ ማስክ መፅዩ፣ እዚ ናይ ሜዲካል ማስክ እዩ። እዚ ጨርቂ ማስክ ከዓ ኣትሊስት ሓንቲ መዓልቲ ጌርካ ተውዒልካ ምሸት ሓፂብካ ንኮ እንተገበርካ እንታይ ሳይ ትውድኣልካ? ክንደይ ሳሙና ትውድእ? ክንደይ ማይ ትውድእ? ሰሙን፣ ክልተ ሰሙን፣ ሰለስተ ሰሙን እንተ ደኣ ከይሓፀብካ ትገብሮ ኮንካ ግን እንታይ ክትገብር ኣለካ? ነቲ ረኽሲ ዝያዳ ንክላባዕ፣ ዝያዳ ንክኸይድ ኢኻ ትገብሮ ዘለካ ማለት እዩ። ስለዚ እዚ ኣብ ገባብ ኣጠቃቅማ ናይ ማስክ እውን ክንፈልጦ ንክእል ኣለና ማለት እዩ። ካልኣይ ብረሳሕ ኢድካ ትሕዞ ማስክ ወይ ብረሳሕ ኢድካ ሓድሽ ማስክ ትገብር። ምስ ኣውፃእካያ እታ ማስክ ምስ ተበላሸወት እውን ምስ ጓሓፍካያ እውን ኢድካ ከይተሓፀብካ ቀሚስካ ካልኣይ ማስክ ትገብር። እዚ እውን ኣገዳሲ እዩ። መጀመርያ ክትገብር ከለካ ማስክ ኢድካ ክትሕፀብ ኣለካ። እታ ማስክ ምስ ኣውፃእካያ ከዓ ምስ ጓሓፍካያ እውን ኢድካ ክትሕፀብ ኣለካ፣ ክትፀሪ ኣለካ። ካልእ ሓድሽ ክትገብር ከለካ እውን ኢድካ ተሓፂብካ። እዚ እውን ንባዕሉ ኣገዳሲ እዩ። ካልኣይ ኣብ ዝኾነ ቦታ ፀኒሕካ፣ ዝኾነ ነገር ሒዝካ እውን መፂኻ ከይተሓፀብካ እንተ ደኣ ሰብ ሰላም ትብል ወይ ምስ ሰብ ተሓቋቆፍ ተኾንካ ወይ እውን ካልእ ንጥፈታት ናይ ኣብቲ ገዛ ዘሎ ወይ ላፕቶፕ ትሕዝ ንኣብነት ንበሎ ወይ ሞባይልካ ትሕዝ። እዚ እውን ንባዕሉ ምክንያቱ ኣብ ተሓፂ ናብ ፕላስቲክ ኣብ ክንደይ ስጋብ 9 መዓልቲ ክፀንሕ ይኽእል እዩ ዝብል። ስለዚ ከምኡ እንተ ደኣ ኮይኑ እንተ ደኣ ብርሳሕ ኢድካ እንተ ደኣ ትትንክፎ ኣለኻ ኮንካ ነቲ ነገራት ዘን እዚ እውን ሓደ ጠንቂ እዩ ማለት እዩ። ካልእ ሰላምታ ስጋብ ሕጂ እውን ኣይተረፈን። ሰላም ዝብሉ እውን ኣለዉ። ስለዚ ንምንታይ ሰላም ንብል? ብኢድና ሰላም ንብል። እቲ ዝበዝሐ ብዝሒ መጠን ናይቲ ኮሮና ቫይረስ ኣበይ? ኣብ ኢድ እዩ ዝርከብ። ስለዚ ብኢድና እንተ ደኣ ሰላም ንብል ኮይና ንሰብ እዚ እውን ሓደ ካብቲ ኣገባብ ምትሕልላፍ እዩ። ብኡ መጠን ከዓ ኣብ ሃገርና ዘሎ ቁፅሪ ናይ ኮሮና ቫይረስ እንዳወሰኸ ይኸይድ ኣሎ ማለት እዩ ብሰንኩ። ስለዚ እዚ እውን ክንጥንቀቕ ኣለና። ካልኣይ ሕሙም እንተ ደኣ ኣለና ኮይና ንኣብነት ረስኒ ህልዎ፣ ብርቱዕ ረስኒ፣ ብርቱዕ ሰዓል እንተ ደኣ ሃልይዎ፣ ሕጂ ኣብዚ ግዜ እዚ መፂኡ ዘሎ ፀገም እንታይ እዩ? ንሕክምና ኣይንኸይድ ኢና፣ ምክንያቱ ኮሮና ቫይረስ ክሕዘና ኣብኡ ከይድና ኢና ኣብቲ ሕክምና እዩ ኮሮና ቫይረስ ዘሎ ዝብሉ እውን መረዳእታታት ሰምዕ ቀኒየ ማለት እዩ። እዚ እውን ጌጋ እዩ። ሕክምና ካብ ኮሮና ቫይረስ ናፃ ደኣ ክኸውን እምበሪ ኮሮና ቫይረስ የብሉን። ስለዚ እሱ ፈሪሖም ኣብ ገዝኦም ተዓፅዮም ምንቲ ሕክምና ከይከዱ ኣብ ገዝኦም ሰዓል ሓሚሞም ከለዉ ረስኒ ከለዎም ኣብ ገዝኦም ተዓፅዮም ዝፀንሑ ብዙሓት እዮም። እቶም ንዕኦም ደኣልዎም ከዓ ኣብኡ ዝገድድ ከዓ እቶም ደኣልዎም ከዓ ብደይ ማስክ ይኣልዎም፣ ብደይ ድኾነ መከላኸሊ እዮም ደኣልዎም። ስለዚ እዚ እውን ንባዕሉ ነቲ ቫይረስ ዝያዳ ንምርባሕ ይሕግዘና ኣሎ ማለት እዩ። ስለዚ እንተ ደኣ ረስኒ ተሰሚዕካ፣ ሕፅረት ምስትንፋስ ዝስምዓካ ኣሎ ኮይኑ፣ ሰዓል ዝስምዓካ ኣሎ ኮይኑ፣ ትኽ ኢልካ ኣብ ሕክምና ክትከይድ ኣለካ ማለት እዩ። ሕክምና ከይድካ ኣብቲ ሕክምና ሽዑ ንስኻ ኮሮና ቫይረስ የብልካ ናፃ ኢኻ ኢሉ ወይ ኒሞንያ ኢኻ ሓሚምካ ካልእ ምስዚ ሕጂ ግዜ ዘሎ ማለት ናይ ቆራሪ ግዜ ኢንፍሉዌንዛ ወይ ፍሉ ነገራት እንተ ደኣ ሓሚምካ ኢሉ እቲ ሓኪም ባዕሉ ኣረዲኡ ንገዛኻ ሰዲድካ ወይ ለንድኩ ፅቡቕ። እንተ ደኣ ደይሰዲድካ ኸ ኣለካ ተተባሂልካ ከዓ ሕክምና ብግቡእ ሕክምናኻ ጌርካ፣ ምክንያቱ ንዕኡ ዝኸውን ኣገልግሎት ድህብ ሆስፒታል ኣለና፣ ቤት መኻ ኣለና። ስለዚ ኣብኡ ከይድካ ተሓኪምካ ብግቡእ ፀሪኻ ከዓ ናብ ስድራኻ ድሕነትን ናይ ስድራኻን ናይ ሃገርካ ናይ ህዝብኻን ድሕነት ጌርካ ከዓ ትወፅእ ማለት እዩ። ስለዚ ነዚ ከይገብሩ ምእንቲ ኣብ ገዝኦም ተዓፅዮም ብዙሓት እውን ዝሞቱ ኣይሰኣኑን እዮም። ምክንያቱ ነዚ ሪፖርቲንግ እውን ከምኡ ከምቲ ግቡእ እዚ 1235 ኸ ቁኑዕ ድዩ? ደይመፁ እንተለዉ ኸ ብፍርሒ ጥራይ ንሕክምና ደይከዱ ይበዝሑ። ሕጂ እንተ ደኣ ርኢናዮ ኣብ ሕክምና ዝኸይድ ዘሎ ሰብ ሕጂ እንተ ደኣ ርኢናዮ ኣብ ሆስፒታላት ብጣዕሚ ውሑድ እዩ። ብጣዕሚ ዳርጋ የለን ክትብሎ ትኽእል። ምክንያቱ እንታይ እዚ እቲ ሰብ ሒዝዎ ኣብ ገዝኡ ኮፍ ኢሉ ኣሎ እምበር እዚ ሕጂ ግዜ እዚ ፍሉ ሲዝን እዩ። ስጋብ ወርሒ ለካቲት ብብዝሒ ሰዓል ድሓምም ሰብ ክመፅእ እዩ ዝግብኦ፣ ግን የለን። እዚ እንታይ ዘርእየካ? ኣብ ገዝኡ ዘይመፀ፣ ናብቲ ሕክምና ደይመፀ፣ ናይ ኣገልግሎት ሕክምና ደይረኸቦም ብዙሕ እዩ ዘሎ ማለት እዩ። ስለዚ እዚ እውን ክንእረመሉ ይግባአና። ካልኣይ ኣገዳስነት ደይብሉ እንተኮይኑ ኣብ ገዛና ንምንታይ ዘይንውሸብ? ንምንታይ ንደገ ንወፅእ ቀፃሊ? እንታይ ስለ ዘለና? ስራሕ እንተ ደኣ ደይትሰርሕ ኮንካ ወይ ወላ ሓንቲ ትገብሮ ነገር ኣብ ደገ ከይድካ ኣገዳሲ ዝኾነ ትገብሮ ነገር እንተ ደኣ ደይሃልዩሲ ንምንታይ ኣብቲ ኣደባባይ ትውዕል? ንምንታይ ተኣኪብካ ትውዕል? ኣብ ሓደ ድኳን 10፣ 12 ሰባት ብሓንሳብ ኮፍ ኢሎም ቢራ እንዳሰትዩ ትረኽቦም። ንሓንሳብ ኣብ ሓደ ናይ ኣገልግሎት ንባዕሉ ኣብ እንዳ ኤሌክትሪክ እንተ ደኣ ከይድካ፣ ኣብ እንዳ ማይ እንተ ደኣ ከይድካ፣ ኣብ ብዙሕ ቦታታት እንተ ደኣ ከይድካ፣ ኣብ ባንክ እንተ ከይድካ ብዙሕ ሰብ ከምዚ ፅባሕ የለን ዝተባሃለ ብብዝሒ ተጨቃጭቆ ትሪኦም፣ ብሓንሳብ ኮፍ ኢሎም ተጨቃጭቆም ትሪኦም። ወላ ነቶም ኣብኡ ወሃብቲ ኣገልግሎት እውን ኣይሰምዕዎም እዮም። ስለዚ ንምንታይ ከምኡ ንገብር? ንምንታይ ግዜ ኣለና እንዶ? ሎሚ እንተደይረኸብና ፅባሕ ደይ ንረክብ? እንዳ ኩፖን ከምኡ፣ ድኳን ሕድሪ እውን ብብዝሒ ሰብ ትርኢ። ስለዚ ነዚ ከነወግዶ ክንክእል ኣለና። ኣገዳሲ እንተደይ ኮይኑ ኣብታ ገዛኻ ኮንካ ተወሺብካ ኣብ ትወፀሉ ግዜ ከዓ ማስክኻ ጌርካ ብግቡእ ፅሬትካ ሓሊኻ ከዓ ትኸይድ። ናይ ሓንቲ ብውሕዱ ናይ 1 ሜትሮ እንተኾነ እቲ ዝበለፀ ናይ 2 ሜትሮ እንተደይ ኮይኑ ከዓ ናይ 1 ሜትሮ ፍልልይ ጌርካ ከዓ ክትከይድ ይግባእካ ማለት እዩ። ኣብ እኩብ ዝኾነ ቦታ ከዓ ኣገዳሲ ስጋብ ዘይኮነ፣ ስጋብ ንዓኻ ምሻሎ ክትገብሮ ዘይትኽእል ኣብ ዘይትኾነሉ ግዜ፣ ሶሉሽን ዘይብሉ ኣብ ዝኾነሉ ግዜ እንተደይ ኮይኑ ካብኡ ካብቲ ክራውድ ወይ ከዓ ካብቲ ብዝሒ ሰብ ክትእለ ከም ዘለካ ክመክር ይደሊ ማለት እዩ። ካልእ ዓይንኻ፣ ኣፍንጫኻ፣ እዝንኻ፣ ዓይንኻ፣ ኣፍንጫኻ፣ ኣፍካ ብዘይ ረሳሕ ኢድካ ክትትንክፍ የብልካ ማለት እዩ። እዚ ግድን እዩ። ዝኾነ ትጥቀመሎም፣ ብብዝሒ ትጥቀመሎም መሳርሒታት ከዓ ላፕቶፕ ክኾኑ ይኽእል፣ ሞባይል ክኾኑ ይኽእል፣ ኩሉ እዚ ትጥቀመሉ፣ ብብዝሒ ትጥቀመሉ ከዓ ኩሉ ግዜ ዲስኢንፌክት ክትገብሮ ወይ ከዓ ከተፅርዮ ይግባእካ ማለት እዩ። ስለዚ እዚአን እተን ሓበሬታታት ክህቦ ዝደሊ ንህዝብና ማለት እዩ። ብብዝሒ ግዜ እውን ተዛሪብናሉ ኢና ቅድሚ ሕጂ፣ ሕጂ እውን ከምኡ ቅፅል ይምነ ማለት እዩ። ፅቡቅ። ልክዕ ከም ዝበልካ እዩ ዶክተር ሽደን፣ ኣብ ገለገለ መረዳእታታት ትርኢ ኢኻ፣ ማስክ ስለ ዝገበርካ ሙሉእ ሙሉእ ንኮቪድ-19 ተኸላኺልካዮ ማለት ኣይኮነን። ጎኒ ጎኒ እዚ ክትብሎ ዝፀናሕካ ብምሉእ ነገራት ከዓ ክነተግብር ኣለና። ማስክ ስለ ዝገበርካ ክትተሓቋቆፍ ኣለካ ማለት ኣይኮነን። ማስክ ስለ ዝገበርካ ከዓኒ ኢድካ ክትሕፀብ የብልካን ማለት ኣይኮነን። ስለዚ ማስክ ምግባር ፅቡቅ እዩ፣ ሓደ ኣገባብ መከላኸሊ እዩ፣ ግን እሱ ስለ ዝገበርካ ጥራይ ከዓ ኣኻሊ ኣይኮነን እዩ እቲ መልእኽቱ። ፅቡቅ። እስከ ልክዕ ትንክፍ ኣቢልካዮ ነርካ ዓንተወይ። እዚ ዘለናዮ እዋን ዛሕሊ ዘለዎ እዋን እዩ። ሰዓል ብብዝሒ ዝሓመሉ ሰብ ግዜ እዩ ከዓ ምስቲ ኩነታት ኣየር ተኣሳሲሩ። ኣብ ገለገለ መረዳእታ ይስዕል እሞ ሰብ ወይ ሰዓል ይስምዖ እሞ፣ ኖኖ እዚኣ ሰዓል እያ፣ ቀፃሊ ተጋጥመኒ ነበረ ሰዓል እያ፣ እዚኣ ኮቪድ ክትኸውን ኣይትኽእልን እያ ዝብል መረዳእታ ክህልዎ ይኽእል እዩ ነቲ ሰብ። ወይ ከዓኒ ሰዓል ቅድሚ ሕጂ ሰዓል ሓሚምካ ናብ ሕክምና ብቐሊሉ ብገዛኻ ኮንካ ሰዓል ክትፍውስ ትኽእል ኢኻ፣ ውዑይ እንዳሰተኻ ከምኡ ዝብል መረዳእታ ነይርና እዩ፣ ንገብሮ እውን ነይርና ኢና። ሎሚ ግን ሰዓል ማለት ኣብ ገዛኻ ኮንካ ትፍውሶ ዘይኮነ ዓይነት ሕማም ኮይኑ ይመጽእ ኣሎ እሞ፣ እስከ ባህሪ ናይቲ ቫይረስ ንስኻ ከኣ ከም በዓል ሞያ ጥዕና ኣነጻጺርካ ክትነግሮም ምእንታን። ሕጂ እንታይ እዩ እዚ ኮሮና ቫይረስ እዚ ኮቪድ-19 ዝበሃል ብቕድሚኡ እዚ ካብ እንስሳታት ሕማም፣ ካብ ናይ እንስሳታት ሕማም እዩ ነይሩ ቅድሚ ሕጂ። ብፍላይ ከዓ ኣብዚ መፅናዕቲ ኣብ ዝገበርሉ ምስ ናይ መንካዕ ኮሮና ማለት እዩ ቫይረስ ምስኡ ዳርጋ 89 ሚእታዊት ዝያዳ ዝምድና ዘለዎ ቫይረስ እዩ ማለት እዩ። ኣብ ዓለምና ማለት እዩ ካብ ዝተረኣዩ እዞም ናይ እንስሳታት ሕማም ማለት እዩ ናይ ኮሮና ቫይረስ ዓሌት ዘለዎም ሸውዓተ በፂሑ ኣሎ ማለት እዩ ምስ ኮቪድ-19። እንተሪእናዮም ከዓ ካብቲ መጀመርያ እንተ ደኣ ሪእናዮም እንዳበርትዐ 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 ይኸይዱ፣ እቲ ለውጥታት እንዳመፀ እዩ መፂኡ ማለት እዩ። ብፍላይ ከዓ እዞም ሰለስተ ናይ መወዳእታ እዞም ኣብ ማእኸላይ ምብራቕ ዝተራእየ መርስ ንብሎ ማለት እዩ፣ እዚ ሳርስ ንብሎ ቅድሚ 2003 ዝተራእየ፣ 2012 ኣብ ስዑድ ዓረብ መጀመርያ ዝተራእየ መርስ፣ እዚ ሕጂ ኮቪድ-19 ዳርጋ ተመሳሰልነት ኣለዎም። ብፍላይ ከዓ እዚ ሳርስን እዚ ኮቪድ-19 ዳርጋ ናይ 80 ሚእታዊት ምምስሳል ኣብቲ ተወርሳዊ ናቶም ኣሎ ማለት እዩ። ክንሪኦ ከለና ብዓይኒ ሞት ክንሪኦ ከለና እንተ ደኣ ርኢናዮም ሕጂ ኣብቲ ናይ ማእኸላይ ምብራቕ ዝነበረ ዝያዳ ሃይ ሞርታሊቲ ወይ ከዓ ልዑል ዝኾነ መጠን ሞት ነይሩ፣ ክሳብ 37 ክሳብ 40 ሚእታዊት ነይሩ ማለት እዩ። ኣብዚ ናይ ሳርስ ዝነበረ ኣብ ናይ 2003 ከዓ ክሳብ 10 ሞት ፐርሰንት ሚእታዊት ማለት እዩ ሞት ነይሩ። ኣብዚ ናይ ሕጂ እዚ ክንሪኦ ከለና ኣብ ኮቪድ-19 ግን ኣብቲ መጠን ሞት ውሑድ እዩ። ዳርጋ ከባቢ ተበፃሒ 5 ሚእታዊት፣ ኣቨሬጅ 3 ሚእታዊት ይብሎ ማለት እዩ። ስለዚ እቲ መጠን ሞት ኣብዚ ኮቪድ-19 ንብሎ ማለት እዩ፣ እዚ ሓድሽ ኖቨል ቫይረስ ብጣዕሚ ውሑድ እዩ ማለት እዩ ከነፃፅሮ ከለና ምስ ካልእ። ኣብቲ ኣገባብ ምትሕልላፉ ክንሪኦ ከለና ግን ዳርጋ ንዓለም በዲህዋ ዘሎ እዚ ኮቪድ-19 እዩ ካብቶም ዝሓለፉ ማለት እዩ። ወላ ኣብቲ ዝርግሐ ናይቲ ዓመታት ተሪኢኻዮ፣ ወላ እውን ኣብቲ ብዝሒ ናይ ምትሓዝ እውን ብብዝሒ ዝረአ እዚ ኮቪድ-19 እዩ ማለት እዩ። እዚ ቫይረስ እዚ ሕጂ ዝያዳ ከምዚ ኣቐዲምና እውን ጠቒስናዮ ነርና፣ ንዓበይትን ዝያዳ ካልእ ሕዱር ሕማማት ዘለዎም ዝያዳ የጥቅዕ ማለት እዩ እዚ ቫይረስ እዚ። ሕጂ ካልኣይ ኣብቲ ፅሬት ናይቲ እቲ ቫይረስ ስጋብ ክንደይ ክፀንሕ ይኽእል ኣብቲ ናይቲ ሰብ እንተ ደኣ ኢልና ማለት እዩ። እቲ ስጋብ ክንደይ ክፀንሕ ይኽእል ከይፀረየ ካብቲ ኣካላት እንተ ደኣ ኢልና ስጋብ ኣብቶም ብዙሕ ማይልድ ንብሎም ወይ ከዓ ብዙሕ ምልክታት ዘይብሎም ወይ ከዓ ምልክታት ደይብሎም ክኾኑ ይኽእሉ፣ ወላ ምልክት ውሕድ ዘለዎም ከዓ ዳርጋ ካብ ወርሒ፣ ወርሒ ክልተ ሰሙን ኣይሓልፍን እዩ ማለት እዩ። ድሕሪኡ ክፀሪ ይኽእል እዩ። ሕጂ እቲ ምልክታት ተዳሪእናዮ ግን ምስ በዓል ኢንፍሉዌንዛ፣ ምስ በዓል ኩሎም ቫይረሳት፣ ሪስፒሬተሪ ሲንሲታል ቫይረስ ዝበሃል እውን ኣሎ፣ ካልኦት ቫይረስ እውን ኣለዉ ማለት እዩ። ብዝያዳ ኣብ ቁሪ ግዜ ማለት ኣብዚ ከባቢ ጥሪ፣ ለካቲት፣ ከምኡውን ታሕሳስ ብብዝሒ ሰዓል፣ ብፍላይ ከዓ ናይ ላዕለዋይ ክፋል ናይ ስርዓተ ምስትንፋስ ወይ ከዓ ኣፐር ሪስፒሬተሪ ትራክት ኢንፌክሽን ንብሎ ማለት እዩ። ኣብኡ ብብዝሒ ዘጥቅዕ ቫይረስስ ምስኦም ዳርጋ ተመሳሳሊ ዝኾነ ምልክታት እዩ ዘለዎ። ክትፈልዮ ብዙሕ ዘይትኽእል እዩ። እቲ ካብኦም ቁሩብ ፍልይ ዘብሎ ነገር እንተ ደኣ ሃልይዎ እዚ እንታይ እዩ? ኣብ ታሕተዋይ ክፋል ናይ ስርዓተ ምስትንፋስ ናይ ኣካላትና ማለት እዩ፣ ኣብ ሳምቡእ ኒሞንያ ከምፅእ ስለ ዝኽእል ጥራይ ፍልይ የብሎ ማለት እዩ። ሕጂ ኣብቶም ካልኦት ኣይረአን ማለት ኣይኮነን፣ ብዝያዳ ግን ኣብዚ ኮቪድ 19 እውን ይረአ ማለት እዩ። ነቲ ታሕተዋይ ክፋል ናይ ምስትንፋስ ንዕኡ ከጥቅዕ ይኽእል እዩ። እዚ ማለት ግን ሕጂ መብዛሕትኡ ግዜ ከም ተቐዲምና እንተዘርናሉ 81 ሚእታዊት ማይልድ ዝኾነ ወይ ከዓ ናይ ላዕለዋይ ክፋል ስርዓተ ምስትንፋስ ዘጥቅዕ ክንብል ከለና ወይ ከዓ ውሑድ ዝኾነ ብዙሕ ተጓዳኢ ዘይኮነ ኒሞንያ ከምፅእ ከሎ፣ ኣብዞም 14 ሚእታዊት ንብሎም ግን ብርቱዕ ዝኾነ ሕማም ናይ ኒሞንያ ከምፅእ ይኽእል እዩ ማለት እዩ። ካልእ እቲ በዳሂ ድብሎ ንዕኡ በዳሂ ድገብሮ ነዚ ሕማም እንታይ እዩ? ስጋብ ሕጂ መድሃኒት ዘይተረኽቦ ብምዃኑ እንታይ እዩ? እዚ ስጋብ ሕጂ ንዕኡ ክሕክም ዝኽእል መድሃኒት ኣይተረኽበን። ብዙሓት መድሃኒታት ወላ ናይ HIV መድሃኒታት ክኾኑ ይኽእሉ፣ ወላ እውን ቅድሚ ሕጂ ዝጥቀምሎም ዝነበሩ መድሃኒታት ኣብቶም ናይ ፍሉ ኢንፍሉዌንዛ ከምኡ እውን ኣብ ናይ ሳርስ ዝጥቀምሎም ዝነበሩ መድሃኒታት እውን ክጠቕሞ ኣይከኣለን ማለት እዩ። ወላ ሓንቲ ንዕኡ ክሕግዞ ዝኸኣለ መድሃኒት ስጋብ ሕጂ የለን። እቲ ንሕና ንገብሮ ኣገባብ ኣፈዋውሳ እውን እንተ ደኣ ርኢናዮ ንዕኡ ድሐዊ ደይኮነሲ ንዕኡ እሱ ባዕሉ ንኽሓዊ ግዜ ንቦ፣ ግን ከዓ ነቶም ምልክታት ማለት እዩ፣ ጎናዊ ምልክታት ንዕኦም ከመይ ጌርና ነቲ ሰብ ነቃልለሉ ጥራይ ኢና ንሓስብ ማለት እዩ። ስለዚ ሳፖርቲቭ ዝኾነ ሓጋዚ ዝኾነ መድሃኒታት እዮም ዝወሃቡ ማለት እዩ። ስለዚ እቲ ፅቡቕ ነገሩ ግን ከምቲ ቀዲምና ዝበልናዮ እዚ ቫይረስ እዚ ካብቶም ካልኦት ፍልይ ዘብሎ እቲ መጠን ሞት ውሑድ ስለ ዝኾነ፣ ውሑዳት እዮም ከዓ እቶም ኣብ ምውፃዕ ዝኣትዉ፣ ዳርጋ 5 ሚእታዊ ጥራይ እዮም ኣብ ኢንተንሲቭ ኬር ዩኒት ወይ ከዓ ኣብቲ ናይ ውፁዓት ዋርድ ኣብኡ ኣትዮም ዝሕከሙ ማለት እዩ። ስለዚ እዚ ሓደ ካብቲ ናቱ ጥቕሚ ማለት እዩ እምበር ምስቲ ብዝሒ ዝርግሐ ናቱ ምስቲ ሸፈነ ናቱ እንተ ደኣ ርኢናዮ ከምቶም ካልኦት ሞርታሊቲ ሬት ናቱ ወይ ከዓ እቲ መጠን ሞት ናቱ ሓያል ነይሩ ተድኸውን ከቢድ ሳዕቤን መጋጠመ ነይሩ ማለት እዩ። ስለዚ ከም ዝበልካዮ እዋን ሰዓል ኢና ዘለና። ሰዓል ሓሚምና፣ እዚኣ ኮቪድ ኣይኮነትን፣ እዚኣ ኮቪድ እያ ኢልና ባዕልና ክንፈልዮ ክሳብ ዘይከኣልና፣ እዘን ትብለን ዘለኻ ምልክታት ወይ እዘን ክትብለን ዝጸናሕካ፣ ክትጠቕሰን ዝጸናሕካ ባህሪ ናይዚ ቫይረስ እንተ ደኣ ተሰሚዑና፣ ኣገልግሎት ሕክምና ክንከይድ ኣለና። ዝያዳ ጥንቁቓት ከኣ ክንከውን ኣለና፣ ንኻልኦት እውን ከይንሕልፍ ማለት እዩ። ጽቡቕ። ዶክተር ሽደን፣ ምናልባት ሰዓትና ኣኺሉ እዩ እሞ፣ ኣብ መወዳእታ ተሕልፎ መልእኽቲ እንተ ደኣ ኣሎ ኮይኑ፣ ከዓ ዕድል ክህበካ። ካብዚ ኣቐዲምና ዝበልናዮ፣ ወላ ኣነ ጥራይ ደይኮንኩ፣ ቅድመይ እውን ኩሎም እዞም ብጾተይ ይኹኑ መሳርሕተይ ወይ ካባይ ደዓብዩን ብትምህርትን ብኩሉን ደዓብዩ ሓካይምና ማለት እዩ፣ ብዙሕ ግዜ እውን ተዛሪቦምሉ እዮም ብዛዕባ እዚ ሕማም እዚ። እቲ ምልክታት፣ እቲ ዝተዛረቡ ምልክታትን ኣነ ዝደገምክዎን ወላ ሓደ እዩ፣ ወላ ሓንቲ ፍልልይ ዝበሃል የብሉን። ስለዚ ብፍላይ ከዓ ኣብቲ ሜላ ምክልኻል ናይዚ ሕማም ኮሮና ቫይረስ ህዝብና ኣገዳሲ ዝኾነ ተራ ክጻወት ክኽእል ኣለዎ ማለት እዩ። ሕጂ እውን ክርድኦ ክኽእል ኣለዎ እቲ ዝመጽእ ዘሎ ሳዕቤናት። ንሕና ወላ ጸለምቲ ኢና፣ ኣብ ጸለምቲ ብዙሕ ኣይኮነን ድብል ሰብ እውን ኣሎ። ንሕና እዚ ቅድሚ ሕጂ ብዙሕ ግዜ እዚ ቫይረስ እዚ ኣጥቂዕና እዩ፣ ሰብ ደይፈለጠልና ኮይኑ እምበር፣ ሕጂ ጸዓዱ ስለ ዝሓመሙ እዮም ሕጂ ደጋንንዎ ደለዉ እምበር፣ ንሕና ከምኡ ዓይነት ኣይኮነን፣ ቀደም ኣትሒዙ ሒዝና እዩ ንዓና ዝብል እውን ኣረኣእያ ኣሎ። እዚ ጌጋ ርድኢት እዩ። እዚ ቫይረስ እዚ ሕጂ ሓድሽ ዓለምና ዝረኣየቶ፣ ካብቶም ብብዳሄ ከዓ ቀዳማይ ደረጃ ተሰሪዑ ዘሎ፣ ስጋብ ሕጂ መፍትሒ ዘይተረኸቦ ቫይረስ እዩ። ስለዚ ክብደቱ ስጋብ ዝተረድኣና፣ ኣብ ዓድና እውን ልክዕ ሕብሪ ዘይፈሊ፣ ጾታ ዘይፈሊ፣ ዕድመ ዘይፈሊ ቫይረስ እዩ እዚ። ስለዚ ኣብ ዓድና፣ ኣብ ሃገርና እውን ልክዕ ከምኡ ክገብር ከም ዝኽእል፣ ልክዕ ከምቶም ኣብ ጸዓዱ ንሪኦ ዘለና ማለት እዩ፣ ኣባና እውን እንተ ደኣ ዘይተጠንቂቕና ክመጽእ ምዃኑ ተገንዚብና፣ ነዚ ምኽርታትን ማዕድታትን ማዕዳን ናይ ሞያ ጥዕና ተኸቲልና ክንከይድ ይላቦ ማለት እዩ። እዚኣ ጥራይ ክብል ዝኽእል። ካልእ እንተ ደኣ ብግቡእ ተረዲእዎ እቲ ሕብረተሰብና ዘይገብሮ ደይዕወተሉ እውን ኣይኮነን ማለት እዩ። ብዓይኒ ሞያ ጥዕና ክንሪኦ ከለና ከዓ፣ ብዓይኒ ሞያውያን ክንሪኦ ከለና ከዓ ኩላትና ተዳሊና ኢና ዘለና። ኩላትና ከዓ ነዚ ሕማም እዚ ክንከላኸልን ክንብድህን ድልዋት ኢና ማለት እዩ። ስለዚ ናይ ህዝቢ ርድኢትን ናይ ህዝቢ ሓገዝን ጥራይ ዘድልየና። ስለዚ እዚኣ ክብል ይደሊ ማለት እዩ። ካልእ ከዓ ኣብኡ ከሎ ከዓ ንሚኒስትሪ ዜና ከዓ ክመስግኖ ይፈቱ ማለት እዩ። ነዚ ሓበሬታታት እዚ ብእዋኑ ካልእ ስራሕኩም ኣብቲ ድራብ ስራሕኩም ወሲኩም ብዝያዳ ብቐጻልነት ትገብርዎ ዘለኹም ስራሕ ናይ ምንቕቓሕ ናይ ህዝቢ ክትቅጽልዎን ብዝያዳ ከዓ ክትጽዕሩሉን ከዓ ይላቦ ማለት እዩ። ጽቡቕ። ሕራይ ዶክተር ሽደን ጉደፋ፣ ስለቲ ዝሃብካና ሞያዊ ምኽርን ሓበሬታን ኣዚና ነመስግን። ኣብ ካልእ እዋን ብኻልእ ትሕዝቶ ክንራኸብ ተስፋ እገብር። ደጊመ የቐንየልና። Thank you። ኣነ እውን የቐንየለይ። ዝኸበርኩም ተኸታተልቲ ዶክተራት ኣብ ስቱድዮ፣ ከምዚ ክትከታተሉ ዝወዓልኩም ናይ ሎሚ ዛዕባና ኮሮና ቫይረስ እዩ ነይሩ። ኩሉ እቲ ዝተዋህበና ምኽርን ሓበሬታን ናብ ተግባር ከነውዕሎ በዚ ኣጋጣሚ እዚ ክላቦ ይፈቱ። ዝሰማዕናዮ ኣብ ልብና የሕድሮ። ስለ ምክትታልኩም ኣዚና ነመስግን። ደሓን ቀንዩ።